سلاسي أملاك أبرهام ولدي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ መስከላትኩም ይሁን ስድራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብር ይስፋሕ መድኃኒ ዓለም አቦይ ልዑል እግዚአብሔር አምላክና ከስከበ ሰዓት እዚኣ እትቀውም እስትንፋስ ዓዲሉ ብጸጋን ብጥዕናን ስለዘጽንሐናን ዘዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይሁን ነው ከምኡን ነታረረ ተሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላክና ብዘኸወሮም መጠን ብዝሃቦም ማዓርግ ከከም ማዓርጎም ክብርን ምስጋናን ንዘላለም ንዖም ይኹን አሜን። 25 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ወርሓዊ በዓል ቅዱስ መርቆሪዎስ ሰማዕት እዩ። በረኸቱን ረድኤቱን አማላጅነቱን ምስኩላትና ደቀ ተዋህዶ ይኹን። ብሰላም ወፊርና ክንመለስ ብሰላም ወፂና ክንኣቱ ድማ ይሓግዘና አሜን። ዝተቀደሰን ዝተባረኸን መዓልቲ ይግበረልና አሜን። ለካቲት 25 እንኳዕና ብጻድቅ አቦና ቅዱስ አቡፋናን ቅዱስ እንጦኒ ሐዲስ ሰማዕትን ዓመታዊ ናይ ዕረፍቲ በዓል ብሰላም አብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓቢ አባ አቡፋና ኣብ ምድሪ ግብጺ ተጋድሎኦም ዝፈጸሙ ኣብ መዓልቲ 500 ጊዜ ኣብ ጊዜ ለይቲ ድማ 500 ጊዜ አቡነ ዘበሰማያት ዝጽልዩ ዝነበሩ ኣብ 40 መዓልቲ ሓንቲ ጊዜ ጥራይ እኽሊ ዝጥዕሙ ዝነበሩን ሙሉእ ዘመኖም ኣብ በረኻ ብዓቢ ጽሞና ዝፈጸሙን ኣቦ እዮም። እዞም ጻድቕ ብጣዕሚ ዝፍለጡ ካብ ምሕባጡ ዝተላዕለ ብጣዕሚ ግዙፍ ዝነበረ እግሮም እዮም። ነዚ ምኽንያቱ ድማ ስለ ናይ መድኃኒ ዓለም ፍቕሪ ኣይቅመጥን ኣይድቅስን ኢሎም ን18 ዓመታት ብምቋሞም እዩ። 18 ዓመት ናይ ምቋሞም ዜናኸ ከመይ እዩ እንተበልና ሓደ መዓልቲ ኣነ ግን ካብዚ ዓለም ዝፍለዮ መዓዝ ይኸውን ክብሉ ሓሰቡ። ብርግጽ እዚ ሓሳብ ብዙሓት ሰባት ክሓስብዎ ይኽእሉ እዮም። ሓሳቡ ጠቓምን ዘይተፈቕደን እዩ። ጠቓሚ እዩ ዝበልክዎ ሓደ ሰብ ሞት ከም ዘሎ እንተደኣ ፈሊጡ ወይ ድማ መዓዝ እየ ዝመውት ኢሉ እንተደኣ ሓሲቡ ንስሓ ይኣቱ ንኽፉእ ይገድፍ ተባሂሉ ስለ ዝእመን እዩ። ዘይተፈቕደ እዩ ዝበልክዎ ድማ ብኽልተ ምኽንያት እዩ። ይትበሉ ለጌሰም ንጽባሕ ኣይትበሉ ይትበሉ ለጌሰም ንጽባሕ ኣይትበሉ ዝብል ኣምላኻዊ ቃል ስለ ዘሎ ኣብ ማቴዎስ ምዕራፍ 6 ፍቕዲ 30 ሰብ ብፍላይ ዓለማዊ ዝሞተሉ መዓልቲ እንተ ዝፈልጥ ንሓፂር ጊዜ ሽበራን ጭንቀትን ይበልዖ ድሓር ድማ ግዚኡ ምስ ነውሐ ከም ሰብኣ ትካት ማለት ኣብ ዘመነ ኖህ ከም ዝነበሩ ሰባት ብዙሕ ክዘናግዓሉ ሓጢያት እሞ ክሰርሕ ንስሓ ከኣቱ እየ ስለዝብል ናብቲ ዝቐደመ ነገርና እሞ ንመለስ። ቅዱስ አቡፋና በዚ ናይ ዕረፍቶም ነገር እንዳሓሰቡ ከለው ቅዱስ መልአክ ተገሊጹ ተረፈከ 18 ዓመት ተሪፍካ በሎም። ንሶም ድማ ጎይታይ 18 እንታይ ክብሉ እንተተሓተትዎ ከይመለሰሎም ተሰወረ። ካብ ደቂቕ ክሳብ ኢዮቤል ብዙሕ 18ታት ኣለው። ንሶም ግን 18 መዓልቲ እዩ ኢሎም ንጎይታ ተበባጽዑ። መብጽሖም ድማ ድሕሪ ሕጂ ኣይቅመጥን ዝብል እዩ። እንዳጾሙ እንዳጸለዩ ን18 መዓልታት
قومو موت أي متسن 18 سبعي دو يخون إلهم دما 18 سبعي 126 معلتات قويمهم صليو حجون موت أي متسن أي 18 ورحي كخون يخيليو إلهم 18 أوارح نحاد عامتن 6 ورحي نقويمهم تقهو حجون موت كمشت تاماي كوينو سارفا أبزي جزيجن نفت أري لمنو قويتاي زبالكاني انت 18 إيو قدوس ملأخ دما مسيو أبو فانا يسرفك 18 عامت سلازخوانا صنع إلوام تسورا لبي بولو لي كساب زموت أي كمتن إلهم تمباتعهم إيوم أزم قدوس قداماوي أبو أب قالم دصنعو حقا كريستيان سلازنبرو 18 عامتات تتخيلهم كم عندي قيمم صليو قومو دما صومو صليو نخمزي زبلو قدسان ليقاونتي سلام لك صنوء كما عمد زئيان قلقلو مغد او معبل عالم زينا وصو برتو عندي مسغانا يغبئكا زبلوم سلازي قدوس استتحفه اركي دما سلام لقمته ابو فانا زالبو نتاجي اسكتمثل اغرو كما اغر نجي يبل كابوزح مقام اكالهم دقيقو اغارهم ناي حرماز اغري كساب زمثل غزيفو سلاز نبرأيو ابا ابو نافر ابو فانا يقرتا ابو فانا اب زمنهم بزح تأمرات سريحهم بزا معلتي يعرفو برختهم يحضرنا كمناتهم تقاللون تقهات اندما يعادلنا امين قدوس انطوني هادي سماعت قدوس انطوني بتولدو كاب سوريا عربات كخون كلو ابناي قدمي هيوتون خريستيان زسادد نخاهنات زقطقط نابيات كريستيانات دما زقاصل نبره እግዚአብሔር ብንስሐ ምስ ጸውዖ ግን ቁንዑን ጻድቅን ምሩጽ ንብረትን ኮይኑ ተረኽበ ኣብ መጨረሻ ድማ ድሕሪ ብዙሕ መከራ ንሰማዕትነት በቕዐ በረኸቱ ይሕደረና ኣምላክ ቅዱሳን ናይ ፈተውቱ ትግሃት ጽንዓት ፍቕሪ ብርትዐ እምነት በረኸትን ይዓድለና ካብ ምስትውዓል እውን ኣየዝርፈና ኣሜን ለካቲት 25 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣባ ፋና ጻድቅ ቅዱስ እንጦኒ ሐዲስ ሰማዕት ቅዱሳን ሰማዕታት አውሳኒዮስ ፊሊሞናን ሉቂያ ድንግልን ናይ ቅዱስ ጳውሎስ ሐዋርያ ደቀ መዛሙርት ቅዱስ ቶና ዲያቆንን ሰማዕትን ቅዱስ ሚናስ ዘሃገረ ቁስ ወርሃዊ በዓላት ድማ ቅዱስ መርቆሪዎስ ሰማዕት ቅዱስ ቴክላ ሐዋርያዊት ቅዱስ አበከረዙን ሰማዕት ቅዱስ ድማዲዮስ ሶርያዊ አቡነ አቢብ አባቡላ አሜን ስንክሳር ተሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነበር አሜን ዝወደቀ ዝነጠበ በአፈ ቅዱሳን ትጓል መላእክት ተአረመልኝ በድጋሚ አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን